ከመይ ትሓድሩ? ዜና እንሆ። ብቐዳምነት ኣርእስተ ዜና። ላዕለዋይ ልኡኽ ኤርትራ ፕሬዚደንት ኢሳያስ ኣፈወርቂ ዝለኣኾ ናይ ሓዘን መልእኽቲ ናብ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ኣብጺሑ። ትማሊ 19 ሰነ ሰማእታት ኤርትራ ንምዝካር ጸሎተ ፍትሓትን ዱዓን ተኻይዱ። ቤት ጽሕፈት ሃገራዊ ኮንፌደሬሽን ሰራሕተኛታት ኤርትራ ዝወደቦ ልምዓታዊ ወፈራ ኣብ ማይ ሑጻ ተኻይዱ። ማሕበር ወነንቲ ታክሲ ዞባ ማእከል ሳልሳ ስድራ ስውኣት ንምንባይ ልዕሊ 360,000 ናቕፋ ኣታዊ ገይሮም። ነበርቲ ሰለስተ ምምሕዳራት ከተማ ባጽዕ ጽጉማት ስድራ ስውኣት ንምሕጋዝ ብዝወሰዶ ተበግሶ ልዕሊ 162,000 ናቕፋ ብምውጻእ ን27 ስድራ ስውኣት ሓጊዞም። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ፕረዚደንት ኢሳያስ ኣፈወርቂ ብምኽንያት ሞት ወላዲኡ ንቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዝለኣኾ ናይ ሓዘን መልእኽቲ ብኣካል ኣብጺሑ። ኣብቲ ትማሊ 19 ሰነ ኣብ ሰዓታት ድሕሪ ቀትሪ ኣብ ኣዲስ ኣበባ ዝተኻየደ ርክብ፣ ቀዳማይ ሚኒስተር ኣብይ፣ ፕረዚደንት ኢሳያስ ኣፈወርቂ፣ ከምኡ እውን ህዝብን መንግስትን ኤርትራ ኣብ እዋን ሓዘኑ ንዘርኣይዎ ሕውነታዊ ናይ ምጽንናዕ መንፈስ ምስጋና ኣቕሪቡ። ቀዳማይ ሚኒስተር ኣብይ ኣስዒቡ፣ ኣብ መንጎ ክልቲኡ ኣሕዋት ህዝብታት ተጀሚሩ ዘሎ መስርሕ ሰላም ኣብ ኩሉ መዳያት ንምድንፋዕ ብወገኑን ብወገን መንግስቱን ንዘሎ ቅሩብነት ኣረጋጊጹ። ላዕለዋይ ልኡኽ ኤርትራ ብዘይካዚ ከም ኣካል ሓምላይ ወፍሪ ከተማ ኣዲስ ኣበባ ኣብ ቀጽሪ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብ ዝተኻየደ ናይ ምትካል ፈልስታት ስነ ስርዓት ተሳቲፉ። ኣማኻሪ ፕረዚደንት ኣቶ የማነ ገብረኣብ ንማዕከናት ዜና ኢትዮጵያ ኣብ ዝሃቦ መግለጺ፣ ኣብ ዝሓለፈ ዓመት ኣብ መንጎ ክልቲኤን ሃገራት ዝተኸተመ ስምምዕ ሰላምን ምሕዝነትን ንተባዕ ስጉምቲ ናይ ክልቲኦም መራሕትን ድሌት ክልቲኡ ህዝብታትን ዘንጸባርቕ ምንባሩ፣ ኣብ ውሽጢ ሓደ ዓመት ዘይመልእ ግዜ ድማ ብዙሕ ገስጋስ ከም ዘርኣየ ኣብሪሁ። ብኣጋጣሚ 20 ሰነ መዓልቲ ሰማእታት ኤርትራ ንዝኽሪ ናይቶም ኣብ ምምጻእ ናጽነትን ምውሓስ ልኡላውነትን በጃ ዝሓለፉ ሰማእታትና ትማሊ 19 ሰነ ጸሎተ ፍትሓትን ዱዓን ተኻይዱ። ኣብ ሰዓታት ናይ ንግሆ ኣብ ከተማ ኣስመራ ደብረ ሳህለ ቤተ ክርስቲያን ቅዱስ ሚካኤል ኣብ ዝተኻየደ ስነ ስርዓት ጸሎተ ፍትሓት ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ዝርከብዎም መራሕቲ ሃይማኖት፣ ሊቃውንቲ፣ ካብ ኩለን ኣድባራት ከተማ ኣስመራ ዝተዋጽኡ ለባስያን ውሉደ ክህነትን በሽሓት ዝቑጸሩ ምእመናንን ንሰማእታት ጸሎት ኣብጺሖም። ሓላፊ ክፍሊ ስብከት ወንጌል መንበረ ፓትርያርክ መሪጌታ ስምዖን በየነ ኣብ ዘስምዕዎ ስብከት ድማ፣ ነቶም መተካእታ ዘይብላ ህይወቶም ብምውፋይ ብርሃን ዝሃቡና ሰማእታትና ክንዝክሮም፣ ሕድሮም ብምጽናዕ ድማ ሓድነትናን ፍቕርናን ከነደልድል መልእኽቲ ኣመሓላሊፎም። ኣብ ሰዓታት ድሕሪ ቀትሪ ካብ ሰዓት 4:30 ኣብ መስጊድ ኣልኹላፋ ኣልራሺድን ኣብ ዝተኻየደ መደብ ድማ ብርክት ዝበሉ ዜጋታት ዋና ኣካያዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ሙኽታር ተመሪሖም ስለቶም ናጽነት ዘጎናጸፉናን ልኡላውነትና ዘውሓሱን ጀጋኑ ሰማእታት ደርስን ዱዓን ኣብጺሖም። ሸኽ ሳልም ኣብ ዘስምዕዎ ቃል፣ መዓልቲ ሰማእታት መዓልቲ ሓበንን ምሕዳስ መብጽዓን ንትግባረ ሕድሮምን ምዃና ብምግላጽ፣ ደቆምን ስድራ ቤቶምን ምንባይ ሓላፍነት ናይዞም ብመስዋእቶም ኣብ ዝተረጋገጸ ናጽነትን ሰላምን ንነብር ዘለና ከም ዝኾነ ገሊጾም። ብኣጋጣሚ ዝኽሪ 20 ሰነ መዓልቲ ሰማእታት ኤርትራ፣ ማእከላይ ቤት ጽሕፈት ሃገራዊ ኮንፌደሬሽን ሰራሕተኛታት ኤርትራ ዝወደቦ ልምዓታዊ ወፈራ ኣብ ማይ ሑጻ ተኻይዱ። እቲ ትማሊ 19 ሰነ ዝተኻየደን ንፈልሲ ዝኸውን ጎዳጉዲ ምኹዓትን ምዝላይን ዘጠቓለለ ንጥፈታት፣ ሰራሕተኛታት 20 ትካላት ከምኡውን ካብ ጀርመን ዝመጹ ዜጋታት፣ ብሓፈሻ ኣስታት 800 ዜጋታት ተሳቲፎም። ኣብቲ ቦታ ዝተሳተፋ ትካላት ኣብ ማይ ሑጻ ነናተን ቦታ ዝተሓዝኣለን ክኾና እንከለዋ፣ ካብ 2011 ጀሚረን ፈልስታት ክተኽላሉ ምጽንሐን ዝሓበሩ ወደብቲ ናይቲ ወፈራ፣ እዚ ናይ ሕጂ መቐጸልትኡ ምዃኑ ገሊጾም። ማሕበር ወነንቲ ታክሲ ዞባ ማእከል ን2019 2020 30 ስድራ ስውኣት ንምንባይ 360,000 ናቕፋ ኣታዊ ገይራ። እቲ ማሕበር ኣቐዲሙ እውን ብተመሳሳሊ ኣገባብ ንኽልተ ዓመታት ሓላፍነት ምንባይ 30 ስድራ ስውኣት ወሲዱ ምንባሩ ካብ ሚኒስትሪ ዕዮን ሰብኣዊ ድሕነትን ዝተረኽበ ሓበሬታ ኣነጺሩ። ብኻልእ ወገን ድማ ስሙ ክጠቅስ ዘይደለየ ዜጋ ብስም ስዉእ ሃይለ ስላሴ ዓረቦ 10,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከተ እቲ ሓበሬታ ኣነጺሩ። ነበርቲ ምምሕዳራት ከባቢ ባዶ 1፣ ባዶ 2ን ባዶ 3ን ከተማ ባጽዕ ጽጉማት ስድራ ስውኣት ንምሕጋዝ ብዝወሰድዎ ተበግሶ 162,500 ናቕፋ ብምውጻእ ን27 ስድራ ቤታት ንነፍሲ ወከፈን 6,000 ናቕፋ ሓገዝ ኣበርኪቶም። ህዝቢ ከተማ ባጽዕ ነዚ ኣበርክቶ ዝገበረ ምሕብሓብ ስድራ ቤት ስውኣት ሓላፍነትና እዩ ብዝብል ቴማ ብ14ን 15ን ሰነ በብከባቢኡ ዳሳት ብምትካል ኣብ ዘካየዶ ገንዘብ ናይ ምውጻእ መደብ እዩ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ሰማእታትና ብግብራዊ ተበግሶ ንምድባስ ካብ ነዊሕ ግዜ ኣትሒዙ ብደረጃ ከተማን ምምሕዳራት ከባብን ኮሚቴታት ብምቋም ክስርሓሉ ምጽንሑ ብምግላጽ፣ ተሳትፎ ህዝቢ ብዘረጋግጽ መንገዲ ብዝሓየለ ምትግባሩ ኣብ ሰማእታቱ ንዘለዎ ኣኽብሮት ዘጉልሕ ምዃኑ ገሊጹ። ሎሚ ነስተማቕሮ ዘለና ሃዋሁ ናጽነት፣ ሰላም፣ ቅሳነትን ርግኣትን ተበጃውነት ሰማእታትና ዝተረኽበ እዩ ዝበሉ ነበርቲ ብግዲኦም፣ ተበጊሶምሉ ዘለዉ ሰናይ ተበግሶ ንምቕጻሉ ክሰርሑ ምዃኖም ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ዝኸበርኩም ሰማዕትና፣ ዜና በዚ ተፈጺሙ ኣሎ።